ዝኸበርኩም ሰማዕትና፣ ተራ ዲያስፖራ፣ ድሕረ ባይታን ህልዊ ንጥፈታትን ዝብል ትሕዝቶ ቀዳማይ ክፋል ኣቕሪብናልኩም ነይርና። ንሎሚ ድማ ካልኣይ ክፋሉ ተኸታተሉ። ተራ ዲያስፖራ ክንድህስስ ክንፍትን ከለና፣ እቲ ኣብ ሱሳታት ብገዛእቲ ሓይልታት ዝፍጸም ዝነበረ ግፍዕታት ቁጥዐ የለዓዕል ብምንባሩ፣ ነቲ ኣብ ወጻኢ ዝነብር ኤርትራዊ መንነቱ ንኽዕቀብ ዝገበሮ ረቋሒ እዩ። በዚ ኸኣ እቲ ኣብ ወጻኢ ዝነብር ዜጋ ምስ ኣብ ውሽጢ ሃገር ዘሎ ከይተነጸለ፣ ኣብ ምምጻእ ናጽነትን ምዕቃብ ሉዓላውነትን መደባት ልምዓትን ክሳተፍ ኣኽኢልዎ ይርከብ። ኣብ እዋን ቃልሲ ብኣዴታት ዝካየድ ዝነበረ ውዳቤታትን ንህዝባዊ ግንባር ብኹሉ መዳዩ ንምጉልባቱ ዝግበር ዝነበረ ምንቅስቓሳትን፣ ትምህርትኻን ስራሕካን ገዲፍካ ናብ ቃልሲ ናይ ምጽንባር ተርእዮታትን ገለ ካብቲ ብዙሕ ተረኦም ኮይኑ፣ ኣብ ነፍሲ ወከፍ ኤርትራዊ ዝተሰደ ቦታን ሃገርን ህዝባዊ ግንባር እውን ናብኡ እናኸደ መንነቶምን ሃገራውነቶም ንኽዕቅቡ ጽዒሩ እዩ። እዚ ዝመሰረቱ ኤርትራዊ ዲያስፖራ ኣብ እዋን ወራር ወያነ እውን ካብቲ ናይ እዋን ሰውራ ዘይሰንፍ ኣበርክቶ ገይሩ እዩ። ነዚ ብዝምልከት ዋና ጸሓፊ ኮንፈደሬሽን ሰራሕተኛታት ኤርትራ ኣቶ ተኸስተ ባይረ፣ ናይ ድሕሪ ናጽነት ናይ ወራር ወያነን ተራ ዲያስፖራን ምግላጽ ቁሩብ ንድሕሪት ምልስ ኢልካ ኣብ ውሽጢ ናይ 80 ዓመታት ዝነበረ መኸተ ኣብ ልዕሊ ኤርትራ ምጥቃስ ኣገዳሲ ኮይኑ ይስምዓኒ። ሓደ እቲ ግፍዕታት ጸላኢ ኣብ ስሳታት ሰብዓታት ናይ ምንዳድ ዓድታት፣ ህዝቢ ምጭፍጫፍ፣ መንእሰያት ኣብ ውሽጢ ከተማ ኣስመራ ምቕታል ዝመጸ ቁጥዐ ኣብ ደገ ዝነበረ ኤርትራዊ ይሰደድ እምበር መንነቱ ሓልይዎ እዩ። ኩሉ እቲ ኣብ ስደት ዝነብር ኤርትራዊ ክንርኢ ከለና ከዓ በይኑ ዝተነጸለ ዘይምዃኑ ኣገዳሲ እዩ ምፍላጡ። እዚ ከዓ እንታይ ኣካል ናይቲ ሰውራ ኤርትራ ዝካየድ ዝነበረ ናይ 30 ዓመት ሓርነታዊ ቃልሲ ናጽነት ንምዕቃብ ልምዓታዊ መደባት ንምዕዋትን ዝካየደ ንጥፈታት ዘጠቓለለ እዩ ክበሃል ከኣል። እዚ ኣብ ማእከላይ ምብራቕ፣ ማእከላይ ምብራቕ ክብል ከለና ኣፍሪቃ እንከላይ ኤውሮጳ፣ ሰሜን ኣሜሪካ ዘጠቓለለ ኣካይዳ እዩ ነይሩ። እንታይ እቲ ፍሉይ ዝገብሮ ናይ ዲያስፖራ ስደት ንብሎ ነበርና ኣብቲ እዋንቲ፣ ኤርትራዊ ናብ ስደት ወፂኡ ኤርትራዊ እየ ዝብል መጀመርያ ነገር። ኣነ ናይ ከምዚ ብሄር እየ፣ ኣነ ናይ ከምዚ ብሄር ዘይኮነስ ኣነ ካብ ኤርትራ ወፂአ ኤርትራዊ እየ ዝብል። ብዙሓት ናይ ትምህርቲ ዕድላት እንከለዎም ንትምህርቶም ገዲፎም ኣብቲ ዝካየድ ዝነበረ ውዳቤታት ናይ ሓፋሽ ውድባት ህዝባዊ ግንባር ሓርነት ኤርትራ ሙሉእ ግዜኦም ንህዝቢ ክጥርንፉን ብኮሚኒቲን ኣብቲ ቃልሲ ኣበርክቶ ንክህልዎም ዝተሰርሓሉ ኣጋጣሚታት እውን ነይርዎ እዩ። እቲ ውዳቤታት ናይ ሽዑ ጥራይ ዘይኮነስ ሕጂ እውን ውዳቤታት ይቕጽል ኣሎ። ምናልባሽ ብፍሉይ ናይ ኣዴታት ዳሕራይ ይመጽእ ኸውን። ኣዴታት ካብተን ዘላተን ብገንዘብ ድዩ ብካልእ ተወፋይነት ድዩ ኣብቲ ዝዳሎ ባህላዊ ድዩ መደባት ምስ ገስገስቲ ማሕበራት ኣብ ዝካየድ ንጥፈታት ድዩ ነቲ ሃገራዊ ተልእኾ ንምምላእ ዘካይድኦ ዝነበራ ኣዴታት ናይ ኣብ ጣልያን ጥራይ ዘይኮነስ ኣብ ጀርመን፣ ኣብ ኣሜሪካ፣ ኣብ ማእከላይ ምብራቕ፣ በዓል ቤይሩት፣ የመን፣ ዓዲ እንግሊዝ ዝነበራ ኣዴታት ብኣብነታት ጥቅሳ ብዙሓት እየን። እዚአን ከዓ ከም ኣዴታት መጠን ጥራይ ዘይኮነስ ኣብቲ ዝሰላሰል ዝነበረ ህዝባዊ ቃልሲ መሪሕ ተራ ዝፃወታ ዝነበራ እየን። ሕዚ እዚ ሓደ ጽኑዕ ሰረት ኣብዚ ሃገር ከም ዘሎ ዘርኢ እዩ። ብተደጋጋሚ እውን ክግለጽ ጸንሐ እዩ። ኣብቲ ባህላዊ ንጥፈታት ክትርኢ ከለኻ ትሽዓተ ብሄራት ናይ ኤርትራ ክትንጸባረቕ፣ ኣብ ሜዳ ስደት ዝነበረ፣ ካብ ሜዳ ስደት ዝነበረ ካሴት ንዕኡ እናውጻእካ እናቐረጽካ፣ ንኣብነት ኩናማ ኣብ ዘይብሉ ናይ ቋንቋ ኩናማ ባህልን ሳዕሳዒትን ክትመልኽ ምግባር፣ እቲ ሜላታት ኣብ ደገ ዝካየድ ዝነበረ ቃልሲ ማዕረ እቲ ኣብ ውሽጢ ሜዳ ዝነበረ ምዃኑ ምርዳእ ኣገዳሲ መስለኒ። ነዚ ኩሉ ግን ኣብ ስሳታት ሰብዓታት ተጀመረ ውዳቤታት እኳ እንተኾነ ህዝባዊ ግንባር ኤርትራዊ ክስደድ ከሎ ደድሕሪኡ ስዒብዎ እዩ። እዚ ኸ እንታይ ቋንቁ፣ ባህሉ፣ ብዓብዩ ዜግነቱ ከየጥፍእ፣ ከምኡ ግን ኣይኮነን። እቲ ህዝባዊ ግንባር ዝገበሮ ተልእኾ ዓብዪ እጃም ነይርዎ እዩ። ኣብ ኮማዊ ንጥፈታት ተማእኪሉ ተወዲቡ ከም ዝሰርሕ ዝተገብረ፣ ዋላ ኣጠቓሊልኪ ክትርእዮ ከለኺ ዋጋ ዘኽፈለና ይኹን እምበር፣ ኣብቲ ሃገራዊ ተወፋይነት ዝተራእየ ቀሊል ኣይነበረን። ክሳብ እዚ ሰዓት እዚ ኸኣ። ሕጂ ኣብ ናይ ወራር ወያነ ክመጽእ ከሎ፣ ብፍላይ ድሕሪ ናጽነት ማለት እዩ፣ ኤርትራዊ ደገ ዝነበረ ኣብ ሃገሩ ሓደ እግሩ ከቐምጥ፣ ኣባይቲ ምስራሕ ድዩ፣ ኣብ መደባት ልምዓት ምስታፍ ድዩ፣ ዝተፈላለዩ ንጥፈታት ከካይድ ፈቲኑ እዩ፣ ይፍትን ኣሎ፣ የካይድ ከኣ ኣሎ። ኣብ ወራር ወያነ ብፍላይ ግን፣ ኣብ ሳልሳይ ወራር ብፍላይ፣ ዓበይቲ ሰላማዊ ሰልፍታት ኣንጻርቲ ስርዓት ዝተኻየደሉ፣ ኣብ ኩሉ ኤውሮጳ፣ ማእከላይ ምብራቕ እኳ ምስቲ ስርዓታት ኣይኸውን እዩ። ግን ኣብ ዕጹው ኣኼባታት ዝካየድ ዝነበረ ናይ ማእከላይ ምብራቕ ነይሩ። ኣብ ሰሜን ኣሜሪካ ተመሳሳሊ ሰላማዊ ሰልፍታት ዝካየድ ነይሩ፣ ከምቲ ናይ ኤውሮጳ። እዚ ንባዕሉ ሓደ መንቋሕቋሕታ ኣብቲ ህዝብን ኣብተን ሃገራትን መንግስታትን ከም ዝፈጠረ ርዱእ እዩ፣ ነቲ ዓማጺ ስርዓት ናይ ወያነ ማለት እዩ። ስለዚ ኣጠቓሊልካ ክረአ ከሎ፣ ድሕሪኡ ዝመጸ እዚ ክልተ ዓመታት ናይ ኮቪድ እዋን እውን ኣጠቓሊልኪ ክትርእዮ ከለኺ፣ ዝተራእየ ተወፋይነት መዳርግቲ ኣይነበሮን። ብገንዘብ ተጸገሙ ወገናት ምሕጋዝ፣ እዚ ኸኣ ሳላ እቲ ዝተኻየደ ጻዕርታት ንባዕሉ እቲ ኤርትራዊ ኣብ ሃገሩ ዘለዎ እምነት ዘረጋግጽ ካልእ መርኣያ እዩ ክትብሎ ትኽእል ኢኻ። ኩሉ ጠቓሊልካ ክትሪኦ ከለኻ ግን ኣብቲ ዝነበረ ዘሎን ውዳቤታት ወጻኢ ብህዝባዊ ግንባር ይኹን ኮሚኒቲ ዝካየድ ዝነበረ ላዕለዎት ሓለፍቲ መንግስትን ግንባርን ኣብ እዋን ቃልሲ ይኹን ድሕሪኡ እውን ግዳም እናወጹ ህዝቢ እንዳኣከቡ ዝህብዎ ዝነበሩ እዋናዊ ሓበሬታታት ኣብቲ ሃገራዊ ኣካይዳ ገጥ ክብል እቲ ኤርትራዊ ኣዝዩ ዓብዪ እጃም ተጻዊቱ እዩ። ኣብ ፖለቲካዊ፣ ማሕበራዊ፣ ዲፕሎማስያዊ ኩሉ ንጥፈታት ክረአ ከሎ ዓብዪ ስራሕ እዩ ተኻይዱ ክበሃል ይኽእል መስለና። ኣጠቓሊልኪ ክረአ ከሎ ምስ ናይ ካልኦት ሃገራት ኮሚኒቲ ኣመዛዚንካ ናይ ኤርትራዊ ዲያስፖራ መዳርግቲ ነይርዎ ክትብል እውን ኣጸጋሚ እዩ። ኣብ 2009 ከምኡውን ኣብ 2011 ዘይፍትሓውን ዘይምኽኑይን እገዳታት ኣብ ልዕሊ ኤርትራ ከም እተበየኑ ናይ ቀረባ ተዘክሮ እዩ። ነዚ ዓማጺ እገዳታት እዚ ንምምካት እውን ኣብ ውሽጥን ወጻእን ዝነብር ኤርትራዊ ብኹሉ ዓቕሙ ናይ ተቓውሞ ድምጹ ኣስሚዑ ነይሩ እዩ። ብፍላይ ከኣ እቲ ኣብ ስደት ኣብ ወጻኢ ሃገር ዝነብር ዜጋ። ነዚ እገዳታት ንምምካት ኤርትራውያን ዲያስፖራ ዝገበርዎ መኸተ ብቓል ኣቶ ተኸስተ ባይረ። እቲ ተራ ናይ ኤርትራውያን ዲያስፖራ ነዚ ናይ ዓማጺ ስርዓታት ተቓውሞ ንምርኣይ ጸላዊ ዝኾነ ኣካይዳታት ነይሩ እዩ። መሰረቱ እውን እቲ ናይ ቅድም እዩ። ንኣብነት ናይ ጀነቫ 2010 ዝመጸ ብዓብዩ ኣብ 2009 ብውድብ ሕቡራት ሃገራት እገዳ ኣብ ልዕሊ ኤርትራ ዝተበየነ ነይሩ። እዚ ኸኣ ነቲ ዝነበረ ዘይክውን ኣካይዳ፣ እቲ ውሳነ ግጉይ ውሳነ ምዃኑ ንዕኡ ሓደ ዓቢ ተቓውሞ ሰልፊ ዝተኻየደሉ እዩ። እዚ ኸኣ ብደረጃ ኤውሮጳ ኣብ ጀነቫ፣ ምኽንያቱ ኣብ ጀነቫ ክግበር ከሎስ ቤት ጽሕፈት ውድብ ሕቡራት ሃገራት ኣብ ጀነቫ ስለ ዘሎ፣ እቲ ኣብ ጀነቫ ዘለዉ እውን ከም ሓደ ናይ ቤት ጽሕፈት ውድብ ሕቡራት ሃገራት ኣብ ኣሜሪካ ዘሎ ኮይኑ ስለ ዘገልግል ድምጹን ተቓውሞኡን ንምስማዕ እዩ ተኻይዱ። ኣብኡ ሕጂ ብዙሓት ጋዜጠኛታት ወጻእተኛታት፣ ብዙሓት ናይ ሰልፊ ኣባላት ደገፍ ንመንግስቲ ኤርትራ እቲ ዓማጺ ስርዓት ግጉይ ምዃኑ ኣጋጣሚታት ዝገለጸሉ እዋን እውን ነይሩ። ስለዚ እዚ ድምር ናይቲ ዝሓለፉ ዓመታት ዝነበረ ኣካይዳ ናይ ሰልፍታት ተቓውሞ ናይቲ ሃገር ንምርኣይ ዝካየድ ዝነበረ ምዃኑ ርዱእ ይመስለኒ። ሰላማዊ ሰልፊ ናይ ሓቂ ትርጉም ነይርዎ እዩ። ምኽንያቱ መልእኽቲ ስኢልካ ሰልፊ ምስራዕ ጥራይ ዘይኮነሲ፣ እንታይ እቲ መደብ፣ እንታይ ኢኻ ከተቃልዕ ትደሊ፣ እንታይ መልእኽቲ ኢኻ ከተመሓላልፍ ትደሊ ናብቲ መንግስታት፣ ናብቲ ሃገር ዝግበር ይኹን ናብ ውድብ ሕቡራት ሃገራት፣ ብኸምኡ እቲ ትሕዝቶ ተዳልዩ ናይቲ ጥርዓን ናይቲ ተቓውሞ ይቐርብ ስለ ዝነበረ፣ እቲ መልእኽቲ ከኣ ናብ ውድብ ሕቡራት ሃገራት ይበጽሕ ነይሩ። እሱ ጥራይ ዘይኮነ፣ ፔቲሽን ዝበሃል እውን ነይሩ። ነፍሲ ወከፍ ዜጋ ኣብታ ዝሰርሓላ፣ ኣብታ ዝነብረላ መንነቱ ኩሉ ገሊጹ፣ ኣድረሽኡ ሂቡ፣ ብወረቓቕቲ ዝተሰነየ ሰነዳት ከይተረፈ ናብ ውድብ ሕቡራት ሃገራት በብግዜኡ ዝቐርበሉ ኣጋጣሚታት እውን ነይሩ እዩ። ኣብኡ ጥራይ ዘይኮነስ ዋላ ኣብ ኣፍሪቃ እውን ዋላ ኣብ ኤውሮጳ ካልእ ሃገራት እውን ተኻይዱ። ኣብ ምልዓል እገዳ ከ ተራ ነይርዎ ትብል ዶ? እዚ ዓይነት ምንቅስቃሳት ምክያዱ ንኤርትራዊ ዲያስፖራ? ቀሊል ኣይኮነን። ምኽንያቱ መብዛሕትኡ ኤርትራዊ ክልተ ዜግነት ዝሓዘ ወረቓቕቲ እዩ። ወረቐት ናይቲ ዝነብረሉ ሃገር ኣሎ፣ ናይቲ ኤርትራዊ መንነት ወረቐት ከኣ ኣለዎ። ስለዚ ከም ዜጋ ናይዚ ሃገር እዚ፣ ከም ነባሪ ናይቲ ሃገር ኮይኑ ከምዚ ዓይነት ፐቲሽን ከቕርብ ከሎ ተሰማዕነት ኣለዎ። ብሕጊ ይግደዱ እዮም እቶም ሃገራት እውን ነዚ ጉዳይ እዚ ክርእዩን እንታይ እዮም ዝብሉ ዘለዉ ተባሂሉ፣ ከምቲ ዝደልይዎ፣ ከምቲ ንደልዮ ንሕና ይዓብሉ ድዮም ኣይብሉ ካልእ ኣርእስቲ እዩ። ግን እቲ መልእኽቲ ይሰምዕ እዩ፣ ትርጉም ኣለዎ። ኣብ ሓደ ሓደ እዋን ከዓ ብግብሪ ይሰርሕ እዩ። ስለዚ ኣብኡ ሕጂ ገለ ኣካላት ቆይሞም ነቲ ስራሕ ብፍሉይ ርክባት እውን ዝገብሩ፣ ምስቶም ዝምልከቶም ኣካላት ናይ ውድብ ሕቡራት ሃገራት ድዮም፣ መንግስታት ናይቲ ዝነብሩሉ ሃገራት ድዩ፣ መልእኽቶም እናብፅሑ ክሰርሑ ከለዉ ትርጉም ኣለዎ፣ ተቐባልነት ከዓ ነይርዎ እዩ። ተራ ዲያስፖራ እንክግለጽ፣ ተራ ኣብ ወጻኢ ዝነበራ ደቂ ኣንስትዮ ተነጺሉ ክረአ ዘይግብኦ እዩ። ካብ ግዜ ቃልሲ ዝነበረ ውዳቤታት ንናጽነት ክውን ንምግባር ደቂ ኣንስትዮ ነብሰን ድሕሪ ሃገር ብምስራዕ፣ ካብአን ዝሕተት ዘበለ ብምምላእ፣ ክሳብ መስዋእቲ እናኸፈላ እውን ኣብ ዓወት ሓርነታዊ ቃልሲ ዘይነዓቕ ኣበርክቶ ገይረን እየን። ንተራ ኤርትራውያን ደቂ ኣንስትዮ ዲያስፖራ ኣመልኪታ ፕሬዚደንት ሃማደአ ወይዘሮ ተኽኣ ተስፋሚካኤል፣ ካብ ነዊሕ እዋን ካብ ግዜ ቃልሲ ኣትሒዙ ዝጸንሐ ሰረት እዩ እቲ ኣብ ደገ ዘለና ውዳበታት። እዚ ኣብ እዋን ቃልሲ ዝነበረ ውዳበ ናጽነት ክውን ኣብ ምግባር ኩሉ መዳያዊ ደገፍ ብምግባር ክሳብ መስዋእቲ እውን ብምኽፋል ነዚ ሃገራዊ ናጽነትናን ዕማማትናን ኣብቲ መፈጸምትኡ ንምብጻሕ ዝተኻየደ ቃልሲ ቀሊል ኣይኮነን ማለት እዩ። ተራ ደቂ ኣንስትዮ ኣብዚ እዋን ናይ ቃልሲ እውን ኩሉ ድሕሪ ናጽነት ብምባል ንነፍሰን ቅድሚት ከይሰርዓ ጉዳይ ሃገረን ንምምላስ ዘካየድኦ ቃልሲ ኣካል ናይቲ ሃገራዊ ቃልስናን ታሪኽናን ኮይኑ ዘሕብን ታሪኽ ሰሪሐን እየን ማለት እዩ። እዚ መቐጸልታ ናይዚ ከኣ ድሕሪ ናጽነትና ልኡላውነትና ንምሕላው ምስ ተደጋጋሚ ብድሆታት ዘጋጥመና ፖለቲካዊ፣ ቁጠባዊ፣ ማሕበራዊ ተረአን ሕጂ እውን መስርዕ ከይቆረጻ ብዝሓየለ ይቕጽልኦ ኣለዋ ማለት እዩ። ሕጂ እቲ ቴክኒክ እቲ ንጥቀመሉ ኣገባብ ናይ ውዳበ በብእዋኑ እውን ክመሓየሽን ክምዕብልን ስለ ዝግብኦ ኣብዚ ደረጃ እዚ ዳርጋ ኤውሮጳ ተኢልና ብዞባ ደረጃ ቆይመን ኣባላት ባይቶ ቦርድ ኣቑመን ብተወፋይነት ዝኾነ ሳንቲም ከይተኸፈላ ብዘለወን ዓቕሚ ውዳበ ከም ዝጥርነፍ ይገብራ ኣለዋ። ኣሜሪካ ተመሳሳሊ ብዞባ ደረጃ ኢና ኣቑምና ዘለና እቲ ውዳበ። ተመሳሳሊ ንጥፈታት እውን ይካየድ። ኩለን እተን ከተማታት ኣብ ሓደ ተጠርኒፈን ብኣካያዲት ኣካል በብእዋኑ ከክልተ ዓመት ዝግበር ምርጫታት እንዳተመረጻ ይመርሕኦን ይኣልዮን ኣለዋ ማለት እዩ። ኣብዘን በዓል ስዑድያ፣ ኢማራት ዘለዋ ሃገራት፣ በዓል ኩዌት እውን ደሓን ዝኾነ ጽቡቕ ውዳበታት ኣለና። መሰረቱን ካብቲ ናይ ግዜ ቃልሲ ኣትሒዙ ኣብ ስደት ብብዝሒ ደቂ ኣንስትዮ ዝነበራሉ ቦታታት ስለ ዝኾነ ሕጂ ሓያል ዝኾነ ውዳበ ኣሎ። ስዑድያ ይኹን በዓል ኩዌት ይኹን ጽቡቕ ዝኾነ ውዳበታት ናይ ደቂ ኣንስትዮ ኣሎ። ኩሉ ዕድሚኤን ዓቕመን እውን ነቲ ሃገር ኣወፍየንን። ዝበዝሓ እውን መጽለሊ ቤት ዘይብለን ኣብዚ እየን። ኩሉ ዝረኸብኦ፣ ዝረኣይኦ፣ ዝሰርሕኦ ንሃገር ብምውፋይ ንነብሰን ደይበላ ንሃገር ዝተወፈያ ንነብሰን ዝበቐቓላ ዋላ ሓንቲ ዘይገበራ ደቂ ኣንስትዮ ታሪክ ዝሰርሓ ዓበይቲ ደቂ ኣንስትዮ ኣለዋና። ክሳብ ሕጂ ከዓ ስጋብ እዛ ሰዓት እዚኣ እውን እቲ መትከላዊ እምነተንን ኣረኣየንን ጽኑዕ ዘይቅየር ሓንሳብ ምስ ኣመና ከዓኒ ወለቕ ዘለቕ ዘይብላ ደቂ ኣንስትዮ ተጠርኒፈን ኣለዋ ማለት እዩ። እዚ ሕጂ ብምትሕብባር ኣብቲ ጽላል ኤምባሲታትና ኮይነን ምስ ኩሉ ውሁድ ውዳበታት ናይ ኮማት ኣብ ዲያስፖራ ኮይነን ኩሉ ካብአን ዝሕተት ዘበለ ይገብራ። እዚ እንታይ ማለት እዩ? ኣብቲ ቁጠባዊ መዳይ እንድሕር መጺና ኩሉ ዝከኣለን ገብራ። ሃገር ጸገም ኣብ ዘጋጠመ ግዜ ከምዚ ናይ ኮቪድ፣ ናይ ኣንበጣ፣ ካልኦት ካልኦት ጸገማት ቅድመ ግንባር እየን ዝውፍያ። ኣብቲ ዝውፈ ገንዘብ እውን ቅድሚት እየን ትስራዓ። ብጾታ ፈላሊኻ ክትሪኦ ከለኻ እውን እቲ ዝለዓለ ሸፈነ ናይተን ደቂ ኣንስትዮ እዩ ኣብ ኩሉ ማለት እዩ። ነቲ ሓንሳብ ዝኣተወኦ ቃል ኪዳን ኣይከሓድዎን ማለት እዩ። ሃገር ብፖለቲካዊ ኩነታት ክሕምስዋ ክፍትኑ እንከለዉ ከዓ ኣለና ኢለን ካበይ ናበይ ተጓዒዘን ብበረድን ቁርን ቀዝሕን ከይጸገመን እውን ኩሉ ካብአን ዝድለ ዕማማት ኣብ ምዕማም ነቲ ብዛዕባ ኤርትራ ዘይክውንነታዊ ጸለመታትን ኣብ ምብድሁ ሓያል ጻዕሪ እየን ዘካይዳ ማለት እዩ። ስለዚ ከምዚ ኢሉ ኣብ ኩለን ሃገራት እቲ ውዳበታት ኣሎ። እቲ ውዳበታት እዚ ከዓ እዩ ናይ ብሓቂ መሰረት ኮይኑ እስካዕ ሕጂ ዝቕፅል ዘሎ ማለት እዩ። ድሕሪ ናጽነት እውን እንተኾነ እቲ ውዳቤታት ደቂ ኣንስትዮ ብደረጃ ዞባታት ቆይሙ ኣብ ዝተፈላለያ ሃገራት በብናተን ውዳቤታት ኣብ ምዕዛዝ ሃገራዊ ጥምረትን ጉዕዞ ልምዓትን ተረአን ልዑል እዩ። እቲ በዘን ውዳቤታት ደቂ ኣንስትዮ ዲያስፖራ ዝካየድ ንጥፈታት ኣብ ውሽጢ ሃገር ንዘለዋ ደቂ ኣንስትዮ ብቁጠባ ነፍሰን ንክኽእላ ዝተፈላለየ ሞያ ዝሰንቃሉ ናይ መሰልጠኒ ማእከላት ብምህናጽ ኣብ መብዛሕትአን ዞባታት ሃገርና ስርሑ ዝጀመረ ንጥፈታት ኣሰላሲለንን ኣብ ምስልሳል ይርከባን። ሕጂ ኣብ ዲያስፖራ ዘለዋ ደቂ ኣንስትዮ እቲ ሃገራዊ ምትእኽኻብ፣ ፈስቲቫላት፣ ባህልን ልምድን ኣብ ምልላይ፣ ምትሕቁቓፍ ንባዕሉ እሂን ምሂን ምባል፣ እዚ እቲ ቀጻሊ ካብ ግዜ ቃልሲ ሒዙ ክካየድ ጸኒሑ፣ ሕጂ እውን ዝቕጽል ዘሎ እዩ። ብዓቢኡ ግን ኪንኡ ዝሓለፈ ዓበይቲ ፕሮጀክትታት ኣበጊሰን ኣብ ውሽጢ ኤርትራ ዘሎ ቁጠባዊ ጸገማት ናይ ደቂ ኣንስትዮ ንምእላይ ብተበግሶአን መሰልጠኒ ማእከላት ኣብ ኩሉ ሃኒጸን ኣሎ። ኣብ ኩለን ዞባታት፣ ዝበዝሓ ዞባታትና ብዘይካ ዞባ ማእከልን ዞባ ሰሜናዊ ቀይሕ ባሕርን ኣብ ኩለን ዞባታት ኣብቲ ዞባ ቤት ጽሕፈት ሃኒጸን ኣሎ። ኣብ በዓል ዞባ ሰሜናዊ ቀይሕ ባሕሪ እውን ተኸድኪ ኣብ ንኡሳን ዞባታት ተሃኒጹ ኣሎ። እታ ጥብ ትብል ገንዘብ ኣብ መዓላ ንምውዓል ምእንትን ኣክንዲ ስእሉ ዝጠፍእ፣ ዝጭበጥ፣ ዝረአ፣ ቀጻልነት ከዓ ዘውሕስ ፕሮጀክትታት ኣብ ምትግባር ልዑል ግደ እየን ተፃዊተን። ሕጂ ኣብ ኩለን ዞባታትና እንተኸድና ናይ መሰልጠኒ ማእከላት ኣለና፣ ስክፍታ ዝበሃል የብልናን። ኣብ ገለ ንኡሳን ዞባታትና እውን ተመሳሳሊ ከምኡ ዓይነት መሰልጠኒ ማእከላት ተገይሩ ኣሎ። ሕጂ ነፍሲ ወከፍ ሃገር ነናታ እጃም ወሲዳ። ኣብ ዓሰብ እንተኢልና ሕጂ ኣብ ኩዌት ዘለዋ ደቂ ኣንስትዮ ኣይወድኣኣን፣ ግን ትሕልና ኣሎ፣ እቲ ዓቕመን ይገብራ ኣለዋ። ካብ ነዊሕ ዝሓዝኦ ፕሮጀክት እዩ። ከምዚ ቅርሲ ናተን ክትግበር መዓት እየን ጸቕጢ ዝገብራ ኣላ። ሕጂ ዓቕመን ዘፍቅዶ ገንዘብ የውሕሳ ኣሎ። መሰልጠኒ ማእከል ንምስራሕ ማለት እዩ። ሕጂ ከምዚ ናተን ውላደን ገይረን እየን ዝሪኦ ነቲ ማሕበር። እሱ ስለ ዝኾነ ሕጂ ብሽመን ንደቂ ኣንስትዮ ከገልግል ዝኽእል መሰልጠኒ ማእከላት ኣብ ምግባር ቀሊል ኣይኮነን። ኣብ ጢዖ መውዓሊ ነብሰ ጾራት ካብ ርሑቕ ገጠር መጺኤን ኣብ ንፋስን ቁርን ከይኮና እተን ደቂ ኣንስትዮ ጽፈቱ ዝሓለወ ህንጻ ክህሉ መጽንሒ ነብሰ ጾራት። ምክንያቱ ፋሕ ዝበለ ስለ ዝኾነ ብግማል መጺኤን ገለ መጺኤን ሞት ናይ ኣዴታት ንምንካይ ዝግበር ጻዕሪ እጃምና ከነበርክት ኣለና ኢልና ሕጂ ኣብ ጢዖ ከመይ ዝበለ መጽንሒ ነብሰ ጾራት ሆላንድ ኣለዋ ደቂ ኣንስትዮ ሃኒጸንኦ ኣለዋ ማለት እዩ። ኣብ ባጽዕ ኣሜሪካ መሰልጠኒ ማእከል ክስራሕ ምእንቲ እቲ ገንዘብ የውሕስኦ ኣለዋ። ኣብ በዓል ኣፍዓበት ናቕፋ ተሰሪሑ ኣሎ መሰልጠኒ ማእከላት። ኣብ ዞባ ዓንሰባ እንድሕር መጺና እውን ኣብ ከረን ከመይ ዝበለ ህንጻ መሰልጠኒ ማእከል ተሰሪሑ ኣሎ። ኣብ ዒላ በርዕድ እውን ናይ ስዑዳ ከምኡ። ኣብ ከረን እውን ኣብ ዓዲ ጥልያን ዘለዋ ኣዴታት ሃኒፀን ኣለዋ። ቅርሰን እዩ ናተን ኢለን እየን ክሳይ ገይረን ዘለዋ ማለት እዩ። ባረንቱ እንድሕር ዞባ ጋሽ ባርካ መፂና ናይ ጀርመን ሰሪሐን ኣለዋ። ኣብ ተሰነይ እንድሕር መፂና ናይ ስዊዝ ሰሪሐን ኣለዋ ማለት እዩ። ሕጂ ከምዚ ኢልካ ዋላ ኣሜሪካ ኣብ ሰንዓፈ ከመይ ዝበለ ህንፃ ሰሪሐን ኣለዋ። ኣብ ዓዲ ቀይሕ ናይ ሽወደን ፅቡቅ ገይረን ሃኒፀን ኣለዋ። ድምላእ ኣለዎ። ገንዘቡ ከዓ ውሑስ እዩ ማለት እዩ። ሕጂ ከከምዚ መሰረታዊ ዝኾነ ቅርሲ ንደቂ ኣንስትዮ ኣብዚ ዘለዋ እውን ኣብ ተፀጋዕነት ወይ ተፀበይቲ ከይኮና ምእንቲ ብዘይ ዝኾነ ፀገም መሰልጠኒ ማእከላት ቆይሙ ሰልጢነን ናብረአን ክገብራ እዚ ከም ፕሮጀክት ሒዞና እየን። እዋ ሕጂ ነዘን ፕሮጀክት እዚአን ክገብራ ካብ ጅቡአን እየን ብዝተፈላለየ ኣጋጣሚታት ምትእኽኻብ ኣብ ዘለወሉ ግዜ መጋቦ ኾና ካብ ገዝአን ፀብሒ እንጀራ ሒዘን መፅአን ኣብ ጣውላ ይዝርጋሕ ነፍሲ ወከፈን። ንዕኡ ከፊለን ይበልዕኦ ነፍሲ ወከፍ ሰብ፣ ንኻልእ ሰብ ከዓ ይሸጥኦ። በዚ ሕጂ እቲ ኣታዊታተን ይኻዕብታ ማለት እዩ። ሕጂ ኣብ ዝተፈላለየ ኣጋጣሚ እውን ዝኾነ መደባት ገይረን ኣታዊታተን ዘኻዕብታሉ መደባት ይገብራ ማለት። ሕጂ ልክዕ ካብቲ ሓዳረን ንላዕሊ ኣብሊፀን ነዚ ፕሮጀክት እዚ ክትግበር ግብራውነቱ ክረጋገፅ ክወሓስ ምእንቲ መዓት ፃዕሪ ይገብራ ማለት እዩ። እዚ ሕጂ ቀሊል ኣይኮነን። ብዕጥቂ እውን ከዕጥቆኦ ድልዋት እየን። ኣበርክቶ ኤርትራውያን ኣብ ዲያስፖራ በዚ ኣየብቅዐን። ድሕሪቲ ኤርትራዊ ጽንዓት ዘመስከረ ፍሽለት ወራራትን ናይ መወዳእታን ቀያድን ብይን ኮሚሽን ዶብ ብ13 ሚያዝያ 2002ን ብዝተፈላለየ ምኽንያታት ንመንግስቲ ኤርትራን መሪሕነቱን ብምስይጣን ስርዓት ንምቕያር ንዝተኻየደ ጽዑቕ ዜናውን ፖለቲካውን ዘመተ ኣብ ምምካት እውን ርኡይ ተርኡ ተጻዊቱ እዩ። ምስ ምምጻእ ለውጢ ኣብ ኢትዮጵያ፣ ኣብ መንጎ ኤርትራን ኢትዮጵያን ዝተኸተመ ስምምዕ ሰላምን ምትሕግጋዝን ዞባዊ ጽልውኡ እናሰፍሐ ብምምጽኡ ዘይተዋሕጠሎም ታሪኻውያን ተጻባእቲ፣ ንምሕንኳሉን ነቲ ዞባ ኣብ ዘይውዳእ ዓንኬል ረጽምን ግጭትን ንምሽማሙን ንዘበገስዎ ተጻብኦታት ኣብ ምምካት እውን ኤርትራዊ ዲያስፖራ ተወዲቡን ምስ ዲያስፖራ ጎረባብቲ ሃገራት ተሓባቢሩን ኣብ ማሕበራዊ መራኸቢታት ዘበገሶ ኖ ሞር ዝተሰምየ ብሰላማዊ ሰልፍታት ዝተሰነየ ዘመተ ዓንኬሉ እናሰፍሐ ብምምጽኡ ስምብራቱ ቀሊል ኣይኮነን። መርኣያ ዘየባትኽ መኸተን ዓወትን ኤርትራዊ ዲያስፖራ። ዝኸበርኩም ሰማዕትና፣ ተራ ዲያስፖራ ድሕረ ባይታን ህልዊ ንጥፈታትን ብዝብል ኣብ ክልተ ክፋላት ዘቕረብናልኩም ትሕዝቶ ኣብዚ ተዛዚሙ ኣሎ። ኣስማይ ዳንኤል እየ። ሰላም።